ኣብዚኣ ቪድዮ እዚኣ ብዛዕባ መሸኒት ህፃናት ምቑራፅ ዝመፅእ ዘሎ ሓዱሽ ሕማም ማለት እዩ፣ እዚ ዝገብርዎ ዘለዉ ኣብ ኣሜሪካ፣ ኣብ ካናዳ ገለ፣ ብዛዕባኡ ክንዛረብ ኢና። እንታይ እስከ ብዙሕ ሰብ እንታይ ሓተኒ ኣሎ፣ እንታይ ይብለኒ ኣሎ መሲልኩም? እንታይ ክንገብር ንኽእል? እንታይ እዩ እዚ ዝመፅእ ዘሎ? እዚ ናይ ሓደ ፆታ ማለት ነቶም ዘይፈለጥኩም፣ ብፍላይ ኣብዚ ምዕራባዊ ክፋል ዘይትነብሩ፣ እንታይ ይመፅእ ኣሎ መሲልኩም? ኣብ ካናዳ፣ ኣውስትራልያ፣ ኣብ ብዙሓት ሃገራት፣ ጀርመን፣ ኣብ ገለ ብዙሓት ሃገራት እንታይ ይጅመር ኣሎ? ሕግታት ሰሚሩ ኣሎ። እዚ ሕጊ እዚ ከ እንታይ እዩ ዝብል? ኣብ ትምህርቲ ህፃናት ብዛዕባ ወዲ ጠንስ ምዃኑ፣ ወዲ ክወልድ ክሓርስ ክእል ከም ዝኾነ፣ ወዲ ተባዕታይ ገለ ምሽ ኣሎ ሕውስውስ ንምባል ነቲ ሰብ ማለት እዩ። ክኸውን ኣይክእልን እዩ ብፍጹም። እዚ ወዲ ተባዕታይ ክጠንስ ኣይክእልን እዩ ብፍጹም፣ ዘይከውን ሓሶት እዮም ዝዛረቡ። ግን ነየን እዮም ከምኡ ኢሎም ክዛረቡ ከለዉ፣ ነዚ ጓል ኣንስተይቲ ዝነበረት ኣነ ወዲ ተባዕታይ እየ እንተኢላሲ ከም ወዲ ተባዕታይ ስለ ትሕሰብ፣ እሳ ተጠኒሳስ ወዲ ተባዕታይ እዩ ጠኒሱ ዝዓይነቱ እዩ። ሕጂ ነቲ ሰብ ንምትሕውዋስ እዩ፣ ስቕ ኢልካ ምድርባሽ፣ ስቕ ኢልካ ሓንጎሉ ምንዋፅ ገለ እዩ። ሕጂ ኣብዚ ዓዲ እንታይ ኣሎ መሲልኩም? እዚ ነገር እዚ ናይቶም ዓበይቲ ሰባት፣ ናይቶም ኣዛብእ፣ ናይቶም ላዕለዎት ሃበትም፣ ናይቶም ሸጣውንቲ፣ ናቶም ፕሮፓጋንዳ እዩ። ኩሉ እዚ ሶሻል ሜድያ፣ ኩሉ ዝውንንዎ ሰባት ማለት እዩ፣ ናቶም ፕሮፓጋንዳ እዩ። እዚ ስለ ዝኾነ ከላይ ኣንጻር እዚ ክትቃለስ ኣይትኽእልን ኢኻ። ፕሊስ፣ እዚአን ነተን ኣዴታት፣ ነተን ገለ እዛ ቪድዮ ክሰዱለን ፈትኑ። እተን ዘይተረድአን ዘሎ ብብዝሒ ንዐአን ክሰዱለን ፈትኑ ፕሊስ። እንታይ ክብል እየ ደልየ መሲልኩም? ምኽንያቱ እንታይ ይገብር ኣለዋ? ብዙሕ ሰብ እንታይ ይገብር ኣሎ? ኣድማ ገብር፣ ደቅና ከምዚ ትምሃርዎም። ብፍላይ ኣብ ካናዳስ ክንደይ 100,000 ዝኾኑ ሰብ ወፂኡ ኣድማ ገይሩ። ደቅናሲ ከምዚ ትምሃርዎም፣ ደቅናሲ ኣይትሓዋውሱሎም፣ ደቅናስ ከምዚ ክምሃሩ ኣይንደልዮምን ኢና ኣብ ትምህርቲ ገለ ዝብሉ ወፂኦም። ኖ፣ ኖ፣ ጽቡቕ ኣለኹም። እዚ ሕጂ ንስኹም ከመይ መሲልኩም? ከምዚ ኣድማ ተገይርኩም ገለ ዝገድፍዎ ከምኡ ይኮነን ዝሰርሕ ኣብዚ ዓዲ። እንተገደፍዎ ኸ ንዓኹም ደስ ክብለኩም፣ ንዓኹም ከዝሕሉ ኢሎም ንሓደ ዓመት ተገደፍዎ እምበር፣ ድሕሪ 2 ዓመት ክምለስ እዩ። ድሕሪ 3 ዓመት ማለት ኣብ ደቅኹም ዋላ ኣይትረኣይዎ፣ ኣብ ደቂ ደቅኹም ከብቅዕ እዩ። መሸኒ ደቂ ደቅኹም ክቑረጽ እዩ። ሕጂ እዚ እንታይ ማለት እዩ? እዚ ሕጊ ናይ ኤውሮጳ፣ ሕጊ ናይ ምዕራባውያን ሃገራት ክትቕይርዎ ኢልኩም ከይትሓስቡ። ክኸውን ኣይክእልን እዩ። I promise you that። ብፍጽም ኣይትሕሰብዎ። ምኽንያቱ ክትቕይሮ ኣይትኽእልን ኢኻ። ብዓበይትን ሓያላት ሰባት ኮነ ኢልካ ናብ ሰባት ክኣቱ ኢሉ ይፈልጥዎ እዮም። እንታይ ዓይነት ሪኣክሽን ከም ዝመጾም ካላ ይፈልጡ እዮም። ቅድም ሓደ ጾታ ንኣብነት ክተኣታቶ ከሎ ብዚ ሃገር እንታይ ነይሩ መሲልኩም? ቅድም ሰብ ኣይፈቱን እዩ ነይሩ። ድሕሪኡ ላማሚዶሞ፣ ድሕሪኡ እትዮም ኣብ መወዳእታ ኣብ ቤተ ክርስቲያናት እትዮሞ። ኩሉ ሰብ ስቕ ኢሉ ማለት እዩ። በብቑሩብ እዮም ዘላምዱኻ። እዚ ማለት ከላይ ናቶም ኮነ ኢሎም ዝተሓሓዝዎ ነገር ስለ ዝኾነ ግድን እዩ ኣብ መወዳእታ ክእትውዎን ግድን እዮም ከስርጽዎ። እዚ ሰላማዊ ሰልፊ ጌርካ ይሕግዝ፣ ገለ ይሕግዝ። ምናልባት ንሓደ ዓመት ተገደፍዎ፣ ን2 ዓመት፣ ባት ግድን እዩ ክኣቱ፣ ግድን ከም ዝኣቱ 100 ካብ 100 ክትኣማመኑ ክትኽእሉ ኣለኩም። ሕጂ መብዛሕተን ደቂ ኣንስትዮ፣ መብዛሕተን እዘን ዝወለዳ ኣዴታት ይኹና ገለ ኣቦታት፣ እሞ ንሕና እንታይ ኢና ክንገብር? ከም ዝገብርዎም ኣለዉ። እወ፣ ክትቕይርዎ ትኽእሉ ነገር ዋላ ሓንቲ የለን። እዚ ክትኣምኑ ክትኽእሉ ኣለኩም። ምኽንያቱ እቶም ዓበይትን ሓያላት ሰባት ነዚ ነገር እዚ ኮነ ኢሎም ዝተሓሓዝዎ እዮም። ንደቂ ሰባት ንዓለምና ንምጉዳል ኢሎም ቀዳማይ ኣጀንድኦም እዩ። እዚ ኸላይ ቀዳማይ ዕላምኦም ነቲ ሓደ ጾታ ምግባር፣ ሰብ ንኸይወልድ ምጽዓር፣ ደቂ ኣንስትዮ ናብ ኣኻልብን ናብ ደማሙን ምውሳድ ናቶም ኣጀንዳ እዩ። ካብ ሰብሲ፣ ካብ ሰብ ምዕባይ ኣኻልብ ምዕባይ እዩ። ወላ እቲ ክትወልድ ከማን ከቢድ እዩ ብዛ ዓዲ ሕጂ። ከቢድ እዩ። ሰለስተ ቆልዑ ክትዕቢ ትኽእል ኢኻ። ዓቕሚ የለን። ሕጂ ማዕረ ክንደይ ኣብ በዓል ኤርትራ፣ ኣብ ካልእ ሃገራት 10 ቆልዑ እንተለውኻ ሓደ ሰብኣይ ተሰሪሑ ኖርማል ክትዕብዮም ትኽእል ኢኻ። ክትኣልዮም ትኽእል ኢኻ። ኣብዚ ዓዲ ግን ከቢድ እዩ ህይወት። ሰለስተ ቆልዑ፣ ክልተ ቆልዑ ተወሊድካ ብጣዕሚ እዩ ከቢድ። ኣይትኽእሎን ኢኻ ናብራ ማለት እዩ። ብጣዕሚ ከቢድ እዩ። ሕጂ ክሳብ እቲ መነባብሮ ክቢዶሞ ኩሉ ነገር ገይሮም ነቲ ሰብ ንኸይወልድን ንገለን እዩ እቲ ዕላማ። ንሰባት፣ ንደቂ ሰባት ምጉዳል እዩ እቲ ዕላማ። ሕጂ ነዞም ሰባት እንታይ ክንገብር ኣለና? ሕጊ ክንቅይሮ ዶ? ገለ ሰላማዊ ሰልፊ ንግበር ገለ ትብሉ ሰባት ጽቡቕ እዩ፣ ኣገዳሲ እዩ። ምኽንያቱ ኩላኹም ሰሚርኩም ሰላማዊ ሰልፊ ክትወፁ ጽቡቕ ነገር እዩ። ግን ኣይከውን እዩ። ወላ ሓንቲ ክትቕይርዎ ትኽእሉ ነገር የለን። እዚ ክትኣምኑ ክትኽእሉ ኣለኩም። ወላ ሓንቲ ክትቕይርዎ ኣይትኽእሉን ኢኹም። ንሓደ ዓመት 6 ወርሒ ኣዳናጊኹሞስ ትርጉም ትበሃል የብሉን። ንኣብነት ደቅኹም ከምዚ ዓይነት ሕማቕ ነገር ተዘይጋጢምዎም ተሓሊፎም ደቂ ደቅኹም ኣብቂዖም ኣለዉ። ግድን እዮም፣ ግድን ይኽኣቱ። ኣብ መወዳእታ ከላይ ንኹሉ ቆልዓ ሆርሞን ኣስቲኻ ድዩ ገለ ኣስቲኻ ከም ዘይወልድ ምግባር እዩ እቲ ዕላማ። ከምኡ ተዘይከውን ነይሩ ብሓያላትን ፓወርፉል ሰባት ኣይምተደገፈን ነይሩ። ሕጂ እዚ ክርዳእኩም ኣለዎ። ንዚኣ ክብለኩም ኢለ መፅየ። ምኽንያቱ ብዙሓት ሰባት መፍትሒ ትደልዩ ገለ መለ ኣይከውንኒ፣ ክኸውን ኣይክእልኒ። I promise you። ብፍላይ እዞም ካናዳ፣ ኣውስትራልያ ገለ ዘለኹም ክትሃድሙ ፈትኑ ብዝተኸኣለኩም መጠን። ንደቅኹምን፣ ኦኬ፣ ደቅኹም ስዕብ ኢኹም ትኾኑ ኢኹም። ደቂ ደቅኹም ሕለዩ ኢሎም። ክትሃድሙ፣ ክትእለዩ ካብዚ ቦታታት ፈትኑ። ናብቲ ከምቲ ናትኩም ዓይነት ኣተሓሳስባ ዘለዎ ሃገራት ናብኡ ክትእለዩ ፈትኑ። ተዘይኮይኑ መጻኢ ደቅኹም ኣብ ኢድ መንግስቲ እዩ። እዚ ሕጂ ንዓይ ደስ ምበለኒ ነይሩ፣ ንዓኹም ከረጋግእ፣ ንዓኹም ከብል ገለ ደስ ምበለኒ ነይሩ። ግን ሓሶት ክዛረብ ኣይደልን እየ። ሃይማኖተይ ካልኣይ ሓሶት ኣይፍቅድን። እቲ ኣነ ዝኣምነሉን ዝሪኦ ዘለኹን ኣነ ዝሓስቦን እየ ክዛረብ ዝደሊ። ምናልባት እጋገ ክኸውን እየ፣ ግን እቲ ዝኣምነሉ ነገር እየ ክነግረኩም ዝደሊ። እዚ ካልኣይ ዝመስል፣ ምኽንያቱ እዞም ዓበይቲ ፓወርፉል ሰባት ንዓና ንሰባት ነዚ ነገር እዚ ሓደ ካብቲ ዕላምኦም እዩ። ንሃይማኖት ኣጥፊኦም ነቲ ሰብ ከምዚ ዓይነት ሰብ ክገብርዎ ኣብ መወዳእታ ዕላምኦም እዩ። ሰባት ምጉዳልን ሰባት እዚ ዓው ኢሎም ዝዛረብሉ እዩ። ሕጂ ሕቡእ ምስጢር ከማን ኣይኮነን፣ ከምዚ ኮንስፒረሲ ቲዮሪ ገለ ኣይኮነን። ዓው ኢሎም ዝዛረብሉ ዘለዉ፣ ኣብ ዘዝኸድዎ ዝብልዎ ዘለዉ ነገራት እዩ። ክላይመት ዶ ገለ እንዳመኽነኻ ነቲ ሰብ ንምጥፋእ፣ ነቲ ሰብ ምጉዳል፣ ነቲ ሰብ ምውሓድ እዩ። ቫክሲን ገለ እንዳሃብካ ማለት እዩ። እዚኣ ነይራ ናይ ሎማዓንቲ። ፕሊስ ነቶም ዓበይቲ ሰባት፣ ነቶም ቆለውዕ ዘለዎም ክትነግርዎም፣ ክተረድእዎም ፈትኑ። ክንደየናይ ክርድኡና ክብድ ይብል እዩ፣ ግን ክተረድእዎም ፈትኑ። ዝኾነ ነገር ክትቕይርዎ ከም ዘይትኽእሉ ናይዛ ዓዲ ክትኣምኑ ኣለኩም። ምናልባት ከተዳናግይዎ ትኽእሉ ኢኹም፣ ግድን እዩ ግን ክኣቱ። ፒስ።